عزوز سلامتنا يبتحكم زخركم تعذبتي كما يتعلن رامي 13 مقابيت قطر استدلوا زينو مسنادو حزنا لكم قريبنا لنا نمكتلكم بخبر زقدم يرمياس قبرل عليه بقدامنت ارستاتو اب بوتاتات لما زغبر عدت بودو ملكا كدفالو اقداس مهون تحبيرو اب نقفا قنابه تمرت خايدو عمبر برشير كامباني سلطانا مرغاز بقعت تشكركرتي وديبو اب ديمقراطية ريبوبليك كونغو غبن ابل علي سبعونت كم تفصم حبرات هغرات افليتو بايتو بريطانا نزقربه نموصا بريطانا كابيروبا حبر زملكت ندفي سمع نصيغو حيالو منغدتات اير بوينغ 737 ماكس 8 عينت النفرتي نزيت وسنه غزي خبرادو كبلا وستينن اب زرزراتو اب بوتاتات لمع زغبر عدت اب رئستي افلطو زيغاتات اب معباي زلوو ترى اب ممعبال زبيتاو توريزمون عباس تواصو سلازلوو بابيته تمرتي بكابن تكالاتن بودو ملكا كدفالو اقداس مخونو تحبيرو اب زوبا سميناوي قيح بحر عدت زكايدو اب زوبا ماكل نبرتينو زوبا سنبل بكوبانيا حفشاو هنصت قيح بحري اب غحتي لاي سلاسل زلو مسرح هنصت ديغا تحت قرصاو نطفتاتن حزاتي دنغولون دحر معزاب اب زهبو قاليوم نتي مزاخر زي اغريبوم كيلا نواتو مهندسنا اتو طعماي برهانن عدهنيات اب زهبو مبرهي اب غحتي لاي زهن زلو ديغا قرب صروي ستماي كتما باصن محسن ابتكا بزكايد حرشاو نطفتات نمدنفعان كغلغل مخان بمحبر زاغيت 800 ميتات كاب سرحاتو كمتزازم رديو ابتي كبابي زتعزبو مدبات لمات نناي مغبار عقم منسياتنا زرغغص زحبن سراح كوينو كم زرخبو زحبرو اريناس وكستم عدهنيات تاريخ نولدتات زسغر قرسي تعزيمنا كبلو باناوتم غليصوم اب موداتا دما نتوم اب سراح توافيروم زلو نمتسبع ناي مسح انغدوت كم زغبرو وكيل يرنا حبيرو اب نوف زبانا افا تمهارو غونغوني اكاديميو تمرتهم نبهلاون سبورتون نطفتات عزو سدافين نخلوم زعلمه قنا ابيته تمرت تخايدو ابتي وددرات كوعسو اغري اتليتكسن قدم شلتان كمون سنطبابو مسنادوتا زتقلقنا تساتفو دق انستيو زمسغن كم زنبره كابت بوتا زبصحنا حبريتا ارديو حلافي بيت صحفه تمرتي ابتن وزوبا ممهر عبد الله صالح اب زسمعو مزاز مقال ككاد زغني كنا اب تمهارو فقرن حدنتن مخصكاس تمهارو تمكرون من الوقت كمون عقمتاتهم زنباليتاتهم فتشوم نزبرخ وصيت نخوطنو زعلم مخان بمبره اب مصاي بسفحن مودب دغف حرسب اكلات منغستن هاغران محبراتن كعزز صويعو اب موداتا اب سخايده ودرات بولقن بدرجه ابيت تمرتن نستعوتو شلمات تعدلو وكيل جابانيان تكالات تويوتا كوماتسون ياماهان ابيرترا زخونه عنبر بابشير كامباني نسلسنا 4 دق نسيو ابالات مينستر مغوعزيان مرخبيتاتن اب مرغاص بقعت تشكركرتي زتكوره سلطنا هيبو ب10 تخلت مغابيت اب سخايده ناي ممرقتا سن سرعت اتي نا استاد حموشه سامنتات بغلسا حسابن غبر استواب سلطنا قند علامو سلطنتي مسرتو افلطو تشكركرتي حليون اب مرغاص اواناو بقعت كمون اب دحنت سب نبرتن زهلون ابركتون معزاز مخون تغليصو اب كوبانيا عنبربب حلافي من معبال عقم سب اتو ميكيل مزنقا ابزهبو قال حدا كابتل اخوتات نايتكال نستبصح تكنولوجي ناب حبرتسب متحلاف مخان بمبره سلطنتي اب غبراو سلطنا زرأيو هنطينتن ديسيبلين دحر موغاس نزقسمو سلطنا بغبراو سراح كمعبلو تلابيو وكيل سلطنت دما عقمتات دق نسيون من معبال زكايد زلو صعري اب كل مديات ابركتو نخلون زحجز مخان بمبره عينتاوي لوطين ممصا كم صعرا راغيصا اتي كاب 4 لكاتيك 7 تخلت مغابي سواب سلطنا مسرتات تشكركرتي بحريات ببنزين نافتان تسرح موترتات ممراح ماكينه زسكمو حلفنتن الكتريكاوي باطاتات ماكينه كمون مستزامد ارستاز تقالي نيرو ابالات حمد اب زوبا عرزه ابنو زوبا عرزه بمهنا شمونت مغابيت اهغرو معلت دقنسيو اب نطفتات معقا ماين حمد محصريت اكابن زتكور وفراتات المعتا سلاسلن اتي وفراتات اب 22 ممحدرات كابي كمتخايده وكيل رنا حبيرو حلافيت حمده ابنو زوبا عرزه وزرو تابوتو كسته ابزهبتو حبريتا سلاتي بقصالي زعب زلو ودابيتات حمده تساتفو دقنسيو اب لمعاتاو نطفتات لعلي 700 كم زغنا رديا تساتفتي نايت وفراتات زخونا دق نسيو بوغنن تلخون مسحلو مدرخ سلام بمسناي هاغرو مدبات المدنفع زلون دلونت ارغاغيصن زصعب زين اوصح هاغراتيو
ኣብ ዲሞክራሲያዊት ሪፑብሊክ ኮንጎ ኣብ ወርሒ ታሕሳስ 2018 ብዝተወልዐ ቀበላዊ ግጭት ዘስዓበ ሞት በርጌዝ ዜጋታት ገበን ኣብ ልዕሊ ሰብኣውነት ምዃኑ ውድብ ሕቡራት ሃገራት ብ12 መጋቢት ኣፍሊጡ እቲ ውድብ ብዛዕባ እቲ ጉዳይ ንዘካየዱ መርመራታት ብምጥቃስ ኣብ ዝረግሖ ጸብጻብ ኣብ ምዕራባዊ ሸነኽ ዲሞክራሲያዊት ሪፑብሊክ ኮንጎ ኣብ ዝርከብ ዩምቢ ዝተባህለ ከባቢ ንሰለስተ መዓልታት ብዝተኻየደ ቀቢላዊ ግጭት ቆልዓ ሰበይቲ ዝርከቦም ልዕሊ 890 ሰባት ከም እተቐትሉ ከም ዘረጋገጸ ኣፍሊጡ ኣሎ በቲ ኣብ መንጎ ባኑንን ባቴንዴን ዝበሃሉ ቀቢላታት ዝተወልዐ ግጭት ልዕሊ 19,000 ካልኦት ከም ተመዛበሉን ልዕሊ 1,000 ኣባይቲ ከምኡውን ኣብያተ ትምህርትን ክሊኒካትን ዝርከቦም ትካላት ማሕበራዊ ኣገልግሎት ከም ተቓጸለ ዝገለጸ ሕቡራት ሃገራት ቁጽሪ ግዳያቱን ብኣሃዝ ክዘይድ ከም ዝኽእል ኣሚቱ ኣሎ እቲ ካብ ዝሓለፈ ወርሒ ለካቲት ዓሪፉ ዝመስል ግጭት ዳግም ክውላዕ ከም ዝኽእል ስክፍቱ ዝገለጸት ውድብ መንግስቲ ዲሞክራሲያዊት ሪፑብሊክ ኮንጎን ኣህጉራዊ ማሕበረሰብን ንምግጥኡን ዘላቒ ሰላም ንምርጋጽን ጻዕርታቶም ክሕይሉ ጸዊዑ ኣሎ ሕቡራት ሃገራት ነቲ ግጭት ዘበጋገሱ ጥርጡራት ኣብ ቅድሚ ቤት ፍርዲ ክቐርብን ግቡእ መጻእቲ ክዋሃቦምን ዝጽውዕ ዘሎ ብሰንኪ እቲ ግጭት መንግስቲ ዲሞክራሲያዊት ሪፑብሊክ ኮንጎ ኣብቲ ከባቢ ናይ ህጹጽ እዋን ሓደጋ ድንጋገ ኣውጁ ምጽንሑ ይፍለጥ ባይቶ ብሪጣንያ በመንግስቲ ቀዳመይቲ ሚኒስተር ቴሬዛ ሜይ ንዝቐረበ ንምውፃእ ብሪጣንያ ካብ ኤውሮጳዊ ሕብረት ዝምልከት ንድፊ ስምምዕ ብ11 መጋቢት ኣብ ዝወዓሎ መጋባእያ ነፂጎ ባይቶ ብሪጣንያ 391 ብ242 ብዝኾነ ብልጫ ድምፂ ነቲ ስምምዕ ከም ዝነፀጎየን ማዕከናት ዜና ቃልሕን ብሪጣንያ ካብ ኣባልነት ናይቲ ሕብረት ክትወፅእ ዝተተሓዘ ዕለት 16 መዓልታት ተሪፎ ኣብ ዘለሉ እዋን ባይቶ ብሪጣንያ ነቲ ንድፊ ምንጻጉ መንግስቲ ብሪጣንያ ነቲ ናይ ምውፃእ መስራሕ ካብ ዝተወጥነሉ ክናዋሕ ክጠልብ ተኽእሎታት ከም ዘሎ ዝግለጽ ዘሎ ብ11 መጋቢት ባይቶ ብሪጣንያ ኣብቲ ስምምዕ ዝያዳ ምትእምማን ክረክብ መንግስቲ ቀዳመይቲ ሚኒስተር ሜይን ኮሚሽን ኤውሮጳዊ ሕብረትን ተወሳኺ ስምምዕ ከቲሞም እኳ እንተነበሩ ንመርገጺ ተቃዋሚ ሰልፊ ዕዮን ካልኦት ሓያሎ ኣባላት ሰልፊ ቀዳመይቲ ሚኒስተር ሜይን ግን ክቕይሮ ከም ዘይከኣለ እዩ ዝግለጽ ብሰንኪ እቲ ዝሰዓበ ፖለቲካዊ ዘይምርጋእ ድማ ቁጠባ ብሪጣንያ ብሓፈሻ ብኣልታ ተጸልዩ ከም ዘሎ እዮም ጸብጻባ ዝጠቕሱ እዚ ምዕባልታት እዚ ሓያሎ ካብ ብሪጣንያ ብሓፈሻ ኣብ ከተማ ለንደን ድማ ብፍላይ ተደኪነን ዝርከቡ ዓበይቲ ትካላት ንምውፃእ ዝነበረን ውጥን ከተግብራ ዝደፋፍእ ምዃኑ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ ጠንቂ ሙዳቕ ናይታ ብ10 መጋቢት ካብ ኣዲስ ኣበባ ናብ ናይሮቢ ምስ ነቐለት ብምሕምሻሻ ህይወት 157 ሰባት ዝቐዘፈት ነፋሪት መንገዲ ኣየር ኢትዮጵያ ንምንጻር መርመራታት ኣብ ዝቕጽለሉ ዘሎ እዋን ሓያሎ መንገድታት ኣየር ቦይንግ 737 ማክስ 8 ዝዓይነተን ነፈርቲ ንዘይተወሰነ ግዜ ካብ በረራ ደው ክብላ ወሲነን ብመሰረት ጸብጻባት ማዕከናት ዜና ፈረንሳ ብሪጣንያ ጀርመን ማሌዥያ ዖማን ኢንዶኔዥያ ብራዚል ሜክሲኮ አውስትራሊያ ሲንጋፖር ደቡብ ኮሪያ ኖርዌይ ቱርኪ ሞሮኮ አርጀንቲና ደቡብ አፍሪካን አየርላንድን ኢትዮጵያን ቻይናን ተኸቲለን በረራታት ቦይንግ 737 ማክስ 8 ከወንዝፋን ከለዋ ህንድን ኤውሮጳ ሕብረትን ድማ ኣብ ምርጋጽ ድሕነት ናይተን ነፈርቲ ተወሳኺ ሕጋጋት ከውፅኡ ምዃኖም ኣፍሊጦም ብዘይካዚ ሓያሎ ነተን ዘመናውያን ምዃነን ዝግለጸ ነፈርቲ ንምዕዳግ ምስ ኣሜሪካዊ ትካል ቦይንግ ስምምዕ ከቲመን ጽንሓ ሃገራት ነቲ መስርዕ ዕድጊ ንዘይተፈልጠ ግዜ ከወንዝፎን ከለዋ እተን ነፈርቲ ክለኣየረን ከይጥቀመውን ኣጊደን ኣለዋ ፍርያት ቦይንግ ዝኾነ ተመሳሳሊት ናይ መጓዓዝያ ነፋሪት ኢንዶኔዥያ ቅድሚ 5 ሸዋርሕ ብዘጋጠመ ሓደጋ 189 ተሳፈርታ ብምሉኦም ከም ዝሞቱ ይዝከር በአሜሪካ ዝድገፉ ዕጡቃት ምልሻታት ሶርያ ኣብ ትሕቲ ሽበራዊ ሓይሊ ዳዕሽ ንዝርከብ ኣብ መወዳእታ ከባቢታት ሶርያ ንምቁጻርን ነቲ ዕጡቕ ሓይሊ ሙሉእ ብምሉእ ንምሳስን ካብ 10 መጋቢት ኣትሒዞም መጥቃዕቲ ጀሚሮም እቲ ብደብዳብ ነፈርቲ ኩናት ኣሜሪካ ዝተሰነየ መጥቃዕቲ ብ12 መጋቢቱን ቀጺሉ ከም ዝውዓለ ዝገለጸ ማዕከናት ዜና ሓያሎ መኽዘናት ኣጽዋርን ድሩዓት መኻይንን ናይቲ ሽበራዊ ሓይሊ ከም ዝዓነዋ ሓቢረን እቶም ምልሻታት ኣብቲ ከባቢ ዝነብሩ በርጌስ ዜጋታትን ስድራ ቤታት ኣባላት ናይቲ ሽበራዊ ሓይልን ናብ ውሑስ ከባቢ ክግዕዙ ዕድል ንምሃብ ብዝብል ዕላማ ንምጅማር ናይቲ መጥቃዕቲ ብሳምንቲ ኣናዊሖሞ ምጽንሖም እዩ ዝንገር ሰራዊት ኢራቅን ናብቲ ምስ ሶርያ ዘዳውብ ወሰናስን ሃገሩ ገጹ ተጸጊዑ ብምህላው ካብ 2014 ሰፊሕ ክፋል ሶርያን ኢራቅን ተቆጻጺሩ ጸንሐ ሽበራዊ ጉጅለ ዳዕሽ ተኸዲኑ ከም ዘሎ ይግለጽ እንተኾነ ግን ኣብ ካልእ ክፋላት ሶርያ ገለ ከባቢታት ግና ኣብ ትሕቲ ቁጽር ዳዕሽ ስለ ዘሎ እቲ ሽበራዊ ሓይሊ ሙሉእ ብምሉእ ተደምሲሱ ኢልካ ምዝራብ ከም ዘይከኣል ወተሃደራውያን ተንተንቲ ይጠቕሱ ب11 መጋቢት ኣብ ከተማ ሳኦ ፖሎ ብራዚልን ከባቢያን ዝወቕዕ ብርቱዕ ዝናብ ዘስዓቦ ሓደጋ ዓለልቕን ምህማም መሬትን ብውሕዱ 7 ሰባት ከም ዝሞቱ ተሓቢሩ መብዛሕትኦም ግዳያት መሬት ብምህማሙ ብዘጋጥም ምፍራስ ኣባይቲ ተደብዮም ህይወቶም ዝሰኣኑ ምዃኖም ማዕከናት ዜና ቃልሕን
ሰፊሕ ከባቢታት ናይታ ከተማ ብምዕላላውን መስመራት መጓዓዝያ ናይታ ማእከል ቁጠባ ብራዚል ዝኾነት ከተማ ሳኦ ፓውሎ ብምስነኻሉ ማሕበረ ቁጠባዊ ንጥፈታት ነበርቲ በኣሉታ ከም ተጸልወት ሓቢሩ ነቲ ዕለቕልቕን ሳዕቤኑን ንምንጻህ ጽዑቕ ስራሓት ይካየድ ከም ዘሎ ዘጋወሓ ማዕከና ዜና መስመራት መጓዓዝያ ግን ግቡእ ስርሑ ከም ዝጀመረ ኣፍሊጠን ኣለዋ ኣብ መወዳእታ ሓደ ጀርመናዊ በጻሒ ዝጓዓዘላ ዝነበረ ጃልባ ኣብ ባሕሪ ኒውዚላንድ ሓደጋ ምስ ኣጋጠማ ወዲዎ ዝነበረ ጅንስረ ናብ መንሳፈፊ ብምቅያር ኣብ ምጥሓል ብምድሓኑ ኣቓልቦ ማዕከና ዜና ስሒቡ ንሱ ነቲ ስረ ኣየር ከም ዝኣትዎ ድሕሪ ምግባር ብሓይሊ ጠሚሩ ኣብ ኣካላቱ ብምጥምጣምዩ ኣንሳፋፊ ከድሓን ክኢሉ ካብታ ጃልባ ኣብ ባሕሪ ከም ዝወደቐ ዝተዓዘቡ ኣህርቷት ምድሓን ህይወት ኒውዚላንድ ድማ ድሕሪ 3 ሰዓትን ፈርቓን እናንሳፈፈ ከም ዝረኸብዎን ብዘይ ዝኾነ ጸገም ከም ዝደሓነን ተቓሊሑ ንሱ ብዝተጠቕመሉ ሜላ ኣብ ባሕሪ እናንሳፈፈ ዝተወስደ ተንቀሳቐስ ስእሊ ድማ ኣብ መርበባት ማሕበራዊ መራኸቢታት ልዑል ቁፅሪ ተዓዘብቲ ረኺቡሎ እቲ ጀርመናዊ በጻሒ ነቲ ኣብ እዋን ሓደጋ ዝተጠቕመሉ ሜላ ቀዲሙ ይፈልጦ ብምንባሩ ከይተሸገረ ከተግብሮ ከም ዝኽኣለን ክድሕን ከም ዝሓገዞን ገሊጹ ዝኸበርኩም ተዓዘብቲ ዜና ኣብዚ ፍጸም ብሩኽ መዓልቲ